እናበይኹም። ቲክቶክ ኣሎ። ዘዒንኪላሎ ወይ። ጸለም ኣሎ፣ መርገም ኣሎ፣ ጸርፍን ኣሎ። ሕግን ባህልን ዘይክልክሎ። ከም መጻንሒት ጓል ትግርኛ ተድልዮ። እዚኣ ሕጂ ኣነ ይብለ መጻንሒት ጓል ትግርኛ፣ ገንዘብካ ምስ ኣከብካ ጓል ንቡር ምስ ደለኻ ጓል ዓፋር። ዋ፣ ጓል ትግርኛ ደኣ ክብሉ እንድዩ። ዋ፣ ጓል ትግርኛ ማለት ኢለካ እኮ ክዳን ሓጺብካ ክስካብ ሰጢሕካያ ክስካብ ትነቅጽ ጓል ትግርኛ ተቓጢቡ ከምጽኣ ገዝኡ ይኽእል እዩ። ዝኾነ ሰብ ደርፊ ጋቢዙ። ናይጄርያ ክፈልጥ መን ፈሊጡ ብሄራት ናይ ኤርትራ? ክፈልጥ ጓል ትግርኛ እዩ ፈሊጡ። ጓል ትግርኛ እዩ ፈሊጡ። ከመይ ገይሩ ፈሊጡ? ኩላትኩም መንእሰያት ትግርኛ ሓገዝኩም የድልየና ኣሎ። እዛ ኣብ ታሕቲ ትርእይዋ ዘለኹም ጓል፣ ጓል ዓፋር፣ ንደቂ ትግርኛ ጸሪፋተን ሸራሙጥ ኢላተን። ናብ ሕጊ ከነቕርባ ግን ስማን ትነብረሉ ዘላ ዓድን ኣገዳሲ እዩ። ብዙሓት መንእሰያት ተኣኪብና ኣለና ኣብ ሕጊ ከነቕርባ። ናትኩም ሓገዝ ዘድልየና እንታይ እዩ? ስማን ትነብረሉ ዓድን። ኣቦታትና ሓደ ጭርሖ ነይርዎም። ኣዴኻ፣ ሰበይትኻ፣ ጓልካ፣ ሓፍትኻ ወይ ድማ ሃገርካ በዚአን ተመጺኦምኻ ክሳድካ ነኻራ። ሞት ይመርጹ ማለት እዩ። ነዛ ጓል ቅተልዋ፣ ጨፍጭፍዋ ገለ ኣይኮንኩን ዝብል ዘለኹ። ኣብ ሕጊ ከነቕርባ ኢና። ብዝኾነ መንገዲ ኣብ ምዕራባውያን ሃገራት ትነብር ተኾይና ብሕጊ ከነቕርባ ኢና። ኣብ ሃገራት ኣዕራብ እንድሕር ኮይና ብሕጊ ክንፍትኖ ኢና። እንድሕር ዘይከውን ኮይኑ ድማ ብኻልእ መንገዲ ክንከዶ ኢና። ምኽንያቱ እዛ ሰብ እዚኣ ካልኦት ብሄራት ክጽረፉ ከሎ ኣነ ብውልቀይ ዓገብ ይብል ነይረ። ኣብ ኣደይ፣ ኣብ ሓፍተይ፣ ኣብ ሰበይተይ፣ ኣብ ጓለይ ምስ መጸት ግን ዝኾነ ሰብ ዓገብ ዝብል ኣይረኣኹን። ዓገብ ተባሂሉ ጥራይ እውን ክድቅስ የብሉን። ኩሉ ገበን ዝገበረ ሰብ ኣብ ሕጊ ክቐርብ ኣለዎ። ትግርኛ ሲ ከም መጻንሒ ተጠቐሙለን፣ ድሕሪ ኣስላመይቲ ተመርዒኹም ድማ ትነብሩ ዝብል እዩ። በቲ ሓደ ድማ ኣስላም ክቡራን እየን፣ ናይጄርያ ይምርዐዋን፣ ካልእ ኣይምርዐዋን፣ ወዲ ዓደን ጥራይ እየን ዝምርዐዋ ዝብል ማለት እዩ። ስለዚ ኤርትራውያን ግን እተን ክርስትያን ትበሃላ ግን እቲ ሓደ ናይጀርያዊ እቲ ሓደ ጻዕዳ ሒዙክን እዩ ዝኸይድ ዝብል ዘረባ ትዛረቦ ዝነበረት ማለት እዩ። ዋራ ኣባወት ኣብ ስዑድያ ከይድና መዓት ሙስሊም ስዑዳውያን ተመርዕየን የመናውያን ተመርዕየን ተምጺናልኩም። ባይዘወይ ካብ እስላማይ ምዃን ናይጀርያ ምምርዓ ይሓይሽ። ብሕጽር ዝበለ ማለት እዩ። ናይጀርያ ሰብ ኣይኮነን ድዮም? እግዚኣብሔር ኣይፈጠሮን ድዩ? ንስር ካብ ፍልስጤማዊ ምምርዓው ብዕዉት ኡጋንዳዊ ምምርዓው ይሓይሽ። እ? ካብ እስላማይ ምዃን ዘይሓይሽ ፍጡርሲ የለን ብሓፈሻ ማለት እዩ። ካብ እስላማይ ምዃን ዋላ ኣብ ዓዘቕቲ ኣብ እንዳ ጓሓፍ ምድቃስ ይሓይሽ። ስለምንታይ ተኢልኩምኒ፣ እዚ በቃ ሃይማኖት ኣይኮነን። እዚ ሃይማኖት ኣይኮነን። ስለዚ ኣነ ሓሪቐ ገለ ኣይኮንኩን፣ ተትርእይዎ ተትርድእዎ። ብዓይኒ ከምኡ ተመርዕዩ ግን እንታይ ጸገም ኣለዎ ማለት እዩ? እ? እንታይ እቲ ጸገም? ናይጀርያዊ ትመርዖ ገለ ትመርዖ ክርስትያን ኮይኑ ዘኽብራ እንድሕር ኮይኑ ከም ሓጢኣት ድዩ ማለት እዩ? እ? እቲ ቁርኣንኩም እንታይ ድዩ ዝብል? ኣስላመይቲ ጥራይ ትኹን እምበር ዝኾነ ተመርዐዊ እዩ ዝብል። ሓቀይ ዶ? ንሕና እግዚኣብሔር ኣምላኽ እኮ ንስኻ ናይጀርያዊ ንስኻ እዚ ንብሎ እኮ ንሕና ንዜግነት ንመንነት እዩ እምበር ናይጀርያውያን እኮ ሰብ እዮም። ኣሜሪካውያን እኮ ሰባት እዮም። ንዓና ዝፈልየና ቁርበትን ቋንቋን ሃይማኖትን ክህሉ ዝኽእል እምበር ሰብ ካብ ምዃኖም ዝነዓቑ ፍጥረት ድዮም ከ ማለት እዩ። እ? እምበኣር ዝነዓቕ ክገርመካ ከምዚ ከማኺ ዝመሰሉ እያ ነዚኣ ቆልዓ ትዛረብ ዝነበረት ማለት እዩ። ዝነዓቕ ከማኺ እዩ። ምኽንያቱ ርእሲ ከለኪ ሸውዓተ ኣንስቲ እቲ እንዳመፀ እሞ ድማ 50 ኣንስቲ መፂኡ ክመፅእ ከም ኩኩናይ ንዓኺ ጥራሕ ሓደ ንኹልኽን ዘዘይሩ ክበፅሐክን ድኻ ኣእምሮ እዩ ዘለኪ። ምኽንያቱ እግዚኣብሔር ዝፈጠሮ ሰብነት፣ እግዚኣብሔር ዝፈጠሮ ኣካላት እንዳሃለወኪ ከሎሲ ንሓደ ንሓንቲ ንኣዳም ንሄዋንን ፈጢሩላ ከሎ ንስኺ ግን ብድንቁርና ምስ ካልእ ትፅውት ውዒሉ HIV ይኹን ሕማም ፍንጣጣ ይኹን ሒዝልኪ ዝመፀ ከም ኣመንዝራ ሓደ መዓልቲ ብደስ ዝበሎ፣ መዝሓሊ ውዑይ ጥራይ ምዃንኪ እዩ ዝገርመና ማለት እዩ። እ? ባይዘወይ እተን ሙስሊም ኣዋልድ ብጣዕሚ ተደንግፃ ፍጥረት ኢኽን ማለት እዩ። በቲ ሓደ እንታይ ኣነ ዝድንግፀለን እንተኢልኩምኒ፣ ዋ፣ ከም ሰብ ተፈጢረን መሰል ዘይምህላው። ነቲ ስሌቨሪ ወይ ድማ ሙት ስነ ሓሳብ ናይ ቁርኣን ድማ ከም ዕድልን ጸጋን ገይረን ምውሰዶ። ደሓር ድማ ኣስላመይቲ እኮ መንግስተ ሰማያት ኣይትወርስን እያ። ትወርስ? ብቁርኣን እንተኾይኑ ኣይትወርስን እያ። እንታይ እያ ትገብር ተኢሉኒ? ኣብዚ ከላ መጻወቲ ትኸውን፣ ኣብኡ ከዓ መጻወቲ ትኸውን። ካብ ሰበይቲ ከም ሕርሻ ከም ምሕራስ ሓሊፍካስ ወላ ሓንቲ ጭብጢ ይብላን ብዓይኒ ቁርኣን። መንግስተ ሰማያት ኣትያ እውን ኣብኡ ድንግልና እናፍረሰት መመፅኦም እዮም ዝሸኑላ እምበር ወላ ሓንቲ ክስታይ የብላን። ብተዋህዶ ግን ከምኡ ይመስለክ። ኢለኒ ትበሃል ቅድስቲ ትፈልጥያ? ድርዕምዕም ኣቢላ ነገስታት ዘምፀት እያ። ኣስቴር ትበሃል ንግስቲ ትፈልጥያ? ክሳዱ ጠውያ ንንጉስ ኣእሚና ንእስራኤል ናጽነት ዘውፀት እያ። እመቤታችን ቅድስት ድንግል ማለት ትፈልጥያ? ንክርስቶስ ወሊዳ ኣብ ሰማይ ንህለክ ቤተ ክርስቲያና ተሰሪሑ ስጋብ ሕጂ ኣዴ ማርያም ኢሎም ዝምሕሉ ትውልዲ መፅያ ማለት እዩ። በዲኦም ዝምሕሉ። እ? ተምሕል ኣስላመይቲ ደ የለን ብዓይኒ ቁርኣን። ንሱ ጥራሕ ኣይኮነን። ኣርሴማ ትፈልጥያ? ንነገስታት ንድርጣዶስ ብእዝኒ ወጢጣ ኣብ ኣደባባይ ረጊፃ ቤተ ክርስቲያንና ካብታ ትንዕቅያ ኣርማንያ ትሒዛ ስጋብ ኤርትራ ተሰሪሕላ ኣዴታት ከኸይተረፈ ተማጻቢዐን ውላድ ዝወልደላ ቅድስቲ ኣርሴማ እያ። እ? የዲት ትበሃል ጅግና ትፈልጥያ? ንሆሊፎርኖስ ክሳዱ ቆሪፃ ነቶም ኣብኡ ዝነበሩ ህዝቢ ናጽነት ኣውፅያ ስጋብ ሕጂ ቤተ ክርስቲያና ዘይተሓኸኸት ቅድስቲ ደያ። ኣብ ሙስሊም ግን ጅግነት ዘለዋ ኣብ ቁርኣን ወላ ሓንቲ እስላሚት የለን። ወላ ሓንቲ የለን። ብምንታይ ከ ክትምክሐ ኸይዲ? ክርስቶስ ሳምራ ትፈልጥያ? 12 ውላድ ሃልዮማ ጸልያ ቤተ ክርስቲያን ተሰሪሕላ ኣብ ዓለም ትነብር እያ። ፍቅርተ ክርስቶስ ትበሃል ትፈልጥያ? እንሆ ነብርን ኣናብስትን ከቢቦማ ዝኸዱ ቅድስቲ ደ ኮይና ንህለካ ኣድባራን ገዳማን ስጋ ብጃ ካንሰር ይፍውስ። ቤና ጀሚርና ቤን ክንውደልኩም። መን ኣዕቢኺ? ንስኺ ዘዕበኽዮ ግን ብዘይካ ሓፍቱን ኣዲኡን ዝሓርድ ዋላ ሓደ የምፀን። በዚ እንድሕር ኮይኑ ማለት እዩ። ክብሪ ክንሓለዋ ተን ደቂ ኣንስትዮ ሙስሊም ዓድና። ከምቶም ምዕራብ ክትኮና ተፈቲንክን እቲ ዝወሃበክን መልሲ ማህፀንካ ዝሕርር ክኾነክን እዩ። ካብ ኩሉ ንተዋህዶ ይትንክፉ። እ? ንስኺ ኣነ ምስ ተዛረብኩም ማህፀንኩም ክጭበጥ እዩ። ኣነ ባዕለይ ክነግረኩም ማለት እዩ። ምኽንያቱ ቀሊል ቃል ኣይኮንኩም ክዛረበኩም ኣብዚ መፅአ። ንስኺ ዝወለድክዮ ብዘይካ ቡቸር ኮይኑ ሓራዳይ ክኸውን ህዝቢ ዝፍውስ ሕሙም ዘተስእ ወላ ሓደ የለን ኣብ ሙስሊም። ንስኺ ትወልድዮ ውላድ ግን ካራ ዝስሕል ሰብ ዝቐትል ኣዲኡ እኳ ምስ ካልእ ተፀኒሓቶ ብዳርባ እምኒ ብገዛ ኣዲኡ ዝቐትል ኣቦኻና ኣዴኻና ኣኽብር እኮ ዝብል መፅሓፍ። እ? ሓፍትኻ ኣኽብር ዝብል ንስኺ ዝወለድክዮ ወዲ ሓፍቲ ወዲ ሓትንኡ ዝምርዖ ከም እንስሳ እዩ። ድሕር ከምኡ ኮንኩም ደሊኹም መልሲ ግደፉ። ኣዋልድኩም ኣክቡ፣ ኣኽላባትኩም ኣክቡ። ሙስሊም ናይ ብሓቂ ብለኩም ኣለኹ። እዞም ከምዚኦም ዝመሰሉ በዓለገታት ተመፂኦም ንኹልኹም ዘናውፅ ቃል ኢና ክንዛረብ ንሕና እውን። ከምቲ ኤርትራዊት ሙስሊም ከቢራቶ ትኸይድ እንተዘይ ከቢርኪ ንስኺ ዝወለድከዮ ውላድ ብዘይካ ፅባሕ ንዓኺ ክሓርደኪ ንጓልኪ ክኸስትን ንጓል ሓትነ ክተመርዒ ክብዕልግ ተዘይኮይኑ ወላ ሓንቲ ህይወት የብሉ። ወላ ሓንቲ ህይወት የብሉ። ጸልዩ ሕሙም ኣይፍውስ፣ ሸኽ ኮይኑ ምዉት ኣየተስእ። እ? ከምዚ ኢልኩም ፈሪሕኩም ትነብሩ ክርስትያን ካብ ኣይትሕሹን። ጽቡቕ ኣለኺ። ናተን ሂብኬን ንመን ናታ ሂባታ? ነደይ ናታ ሂባታ? እ? ኤርትራዊት ኮይና ዋላ ካልእ እምነት እንተትኸይድ እኳ፣ እንተትኸይድ ናይ ገዛእ ርእሳ ውድቀት እንድዩ። ከይዳ ግን ሕማቕ ኤርትራዊት የለን። ከይትግረሙ። ሕማቕ የላን። እታ ጻዕዳ ዝተመርዐወት ኤርትራዊት ትርእይዋ ዘለኹም ጀራዲና ጌራ፣ ኣብ ዓዲ ከምዚ ጌራ፣ ባህላ ዓቂባ፣ ቤተ ክርስቲያና ሒዛቶ ሰብኣያ እያ ትኸይድ። ብምንታይ ደኣ ትነቕፉ ኣለኹም? እንታይ ጌራትኩም? እታ ናይጀርያ ዝተመርዐወት ከኣ ትካል ኣውፂኣ ሰሪሓ ትኸይድ ኣላ። ሓዋ ኣብይዋ ኸውን። ህይወት ምቕያር ኣብይዋ ኸውን። ሰባት እንዲዮም ብምንታይ ኢኹም ንዒቕኩሞም? እ? ስለዚ ማንም ሙስሊም ኮይና ተመርዕያ ግን ትካል ሃልይዋ ከማን ርኢና ሰሚዕና ኣይንፈልጥን። ኣየ ስራሓኒ ይፈቕደላኒ ክትሽቅጥ ዋላ ዓዲ ዓዲ ኸይዳ ክትነግድ ከማን ኣይፈቕደላኒ። እ? ስለዚ ስለ ዝኾነ ንኽልተ ሰለስተ ርኢኻ ነቶም ተዋህዶ ነቶም ክርስትያን ክተቃልል ኣይትምፃእ ማለት እዩ። እተን ሙስሊም ድማ ከምቲ ናይ ዓድኽን ከቢርክን ከም በዓል ኣደይ ፋጥማ ከም በዓል ኣደይ ሓሊማ ጸበል ተሓጺብክን ተኸድክን ጽቡቕ እዩ። እንተዘይኮይኑ ግን ኣዴታትና ክትጸርፋ ኣሕዋትና ክተዋርዳ ዝፈቕደልክን የለን። ደስ ዝበለን ይግበራ። ሃይማኖታን ኣለወን፣ ስርዓተን ኣለወን፣ ኣሕዋተን ኣለወን ዝምዕደን። ንስኻትክን ተናትክን ማዕዳ። እ? ስጋብ ሕጂ ጓል ኣንስተይቲ ሙስሊም ከም ግራት ሕረሳ እምበር እዚ ክትገብር ኣይፍቀዳን እዩ ዝብል ክሳብ ዘሎ ካብ መግቢ ምስራሕ ሓሊፋ ካብ ኣንስቲ ዓራት ሓሊፋ እንታይ ትገብር እስላመይቲ እንደ ብዓይኒ ቁርኣን? እተን ኣብ ኤርትራ ዘለዋ እኮ ጀጋኑ ሙስሊም እየን። ንቁርኣን ዝእዘዛ እኮ ይኮና። ኣይትፈልጡን? ድኳን ይሽቅጣ፣ ኣስመራ ከይደን የምጽኣ፣ ንጋሽ ባርካ ከዳ። እዚአን ጀጋኑ እየን እኮ። እዚአን ኤርትራውነተን እዩ ከምኡ ብጽሕወን እምበር ቁርኣን ኣይኮነን። ነዚኣ ከምዚ ኢላ ዝተዛረበት ጓል ኣንስተይቲ ግን፣ ኖ፣ ንስኺ ዝወለድክዮ፣ ኣነ ርግጸኛ እየ፣ ጽባሕ ካራ ገይሩ ከኸስትነኪ። ምኽንያቱ ሓራዲ ኢኺ ክትወልዲ ዘለኺ። ጽባሕ ንጓልኪ ሕማቕ ምስ ገበረት፣ ኖ፣ ካብ ሸሪዓ ወጺኣ ኢሉ ፈገጽ ኣቢሉ ቀትላ እዩ። ንስኺ ድማ ማህጸንኪ ተጨቢጥኪ ክትተርፊ ኢኺ። ስለዚ ተኸባቢርኩም ተኸድኩም፣ ከምቲ ኣብ ኤርትራ ዘሎ ጭዋ ህዝቢ እንተኾንኩም ጽቡቕ እዩ። እንተዘይኮይኑ ግን፣ ዋ፣ ክንርእየኩም ኢና ጽባሕ ማለት እዩ። ድሓር ተመስሊም ኣሕዋትና ኸዓ ክንጻወተለን ኢና። ባዕባዕቸ። መጀም ክርስትና ኣሚና ምሳኹም ትኸይድ ሰበይቲ ኣላ ኢለ ኣይኣምንን እየ። እንተሃልያ እውን ገለ ስራሕ ጌርኩምላ ትኾንኩም እምበር፣ ሰበይቲ ክትድርቡላ ምዃንኩም እንዳፈለጠት ናባኹም ኢላ ትኸይድ እንተሃልያ፣ ምናልባት ናይ ኣእምሮ ጸገም ዘለዋ እያ። ስለዚ ተጠንቀቑ ሙስሊም፣ ክብርኹም ሓልዉ። ኣነ ንመትከላዊት ሓፍተይ ዘዋርዳ፣ እንኳን ንሱ ኮይኑ ሰብኣያ የዋርዳ ኣሎ፣ ስጋብ ህይወተይ ዝሓልፈላ እምበር፣ ንሰሙን ንሓንቲ መዓልቲ ኢለ ኣይኮንኩን። ብሓፍተይ ተጻዊቱ ዝኸይድ ሰብ፣ ኣስላማይ ይኹን ክርስትያን ይኹን፣ ሸለል ኢለ ይርእዮ። ስርዓቱ ገይሩ፣ ሕጊ ተኸቲሉ ይኸይድ፣ ስነ ስርዓት ገይሩ ኩሉ ህይወት ይመርሕ። እንተዘይኮይኑ ኸ፣ ተዘይተሰማሚዖም ከ፣ ከም ዝሰማምዑ ነግሩ። ኣብ ከምዚ በጺሑ ግን፣ እቲ ሓደ ሰራራይ፣ እቲ ሓደ መጭ በሃላይ። ከምኡ ዝበሃል ህይወት የለን። የለን። ሕጊ ምድርን ሕጊ ሰማይን ኩሉ ክትፍጽሞ ግቡእ እዩ። ብሕጊ ሰማይ ቃል ኪዳንካ ከተኽብር፣ ብሕጊ ምድሪ ድማ ግቡእካ ክትፍጽም። ተዘይኮይኑ መጻወቲ ምናምንቴ ዝበሃል የለን። ኣስላማይ ይኹን ክርስትያን ይኹን። መን እጆኹም ኢልኩም ባቶም ናይ ዓድና ሙስሊም? ተን ደቂ ኣንስትዮ ሲ መን እጆኹን ኢልክን? ሰኒ ደይመጸኒ፣ ሰሉስ ደይመጸኒ ኢልኪ ክትሓኪ እንዳቐነኽሲ፣ ኣብዚ መጺኺ ንዓና ሰብ ክትኮንልና ደልያ? ጉድ ጎይ ዝኾነኩም። ሰኒ ደይበጽሐኒ፣ ረብዕ ደይበጽሐኒ፣ ድሕሪ ፋጥማ ደይኸውን ኢልያ፣ ከምዚኣ ኢላ ተቐልያ ትነብር እኮ እስላመይቲ ጥራይ። ደሓር ድማ ፍቕሪ ዝበሃል እኮ ኣይትፈልጥን እያ እስላመይቲ። ትፈልጥ? ሓደ እዩ ዝፍቀር። ንኹሉ ሰብ ምፍቃር እዚ ናይ ጀምዓ ግሩፕ እንታይ ዝበሃል? እዚ ክፍለ ሰራዊትና ንፈትዎ ኢና ይበሃል እምበሪ ኣንስትና ጋንታኻ ኢኻ ትፈትዎ እምበሪ፣ እዚአን ጋንታ እየን እምበር ኣዋልድ መዓል ሰብ ሓዳር መዓዝ ፍቕሪ ኮይኑ። ኣነ ዝገርመኒ እኮ እዚ፣ ኣነ እቲ ኤርትራዊ ደንቆሮ ምዃኑ እዚ ናይ ቱርኪ ፊልም ክሰምዕ ማለት እዩ፣ ናይ ዓረብ። ናብታ ካልኣይቲ ሰበይቲ ከይዱ፣ ነታ ሓንቲ ከዓ ከምዚ ገይርዋ ኢሎምስ፣ ኣብ ኤርትራ እዚ ናይ ቱርኪ ፊልም ይሰምዑ ምስ በሉ ተባሂላ ቆቢፀዮም ማለት እዩ። ሓደ ሙስሊም ሲ ደራሲ ኮይኑ ዋላ ስለ ፍቕሪ ክትሰምዖ ኣይግባእን እዩ። እዚ ብዘሎ ብምሉእ ደንቆሮ ህዝቢ ኣደንቂርዎ እዩ። ዓረብ እንታይ ገብር መስለኩም? ናይ ዓረብ ፊልም መፂሱ ናይ ቱርኪ እዩ ትርኢ ማለት ተገዲሳ ከይትሓልፈኒ ፋጥማን ሓሊማን ከምዚ ተባሂለን፣ እታ ሓንቲ ሰበይቲ ተባኢሱ ገለ ኢላ። እንታይ ድዩ? ናይ ፍቕሪ እያ ኢላትኒ። እንታይ ኮይኑ ተበልኳስ፣ እስኪ ክሪኣ ኢለ ፍርቂ ሰዓት ዝኸውን ሪኣ፣ ፍርቂ ሰዓት እንዳቆረፁ እዮም ዘምፅዎ ማለት እዩ። ሰለስተ ሰብ ኣንስቲ እየን ዘለዎ፣ እተን ሓንቲ ከምዚ ኢለን፣ እታ ሓንቲ ከምዚ ሓቢኣትሉ ኢላ። ዋ፣ ፍቕሪ ኢልክዮ እዚ? እወ። ንሰለስቲኤን ዝገብሮ ዘሎስ ፍቕሪ? እወ። ማለት ግርም ኢሉ ማለት እዩ። ፍቕሪ ማለት እኮ ስጋብ መቓብር ዝኸይድ ምስ ሓንቲ ዝኸይድ እምበር፣ እቲ ካልእ እንታይ ዝበሃል ማለት እዩ? ናይ ጋንታ ወይ ድማ ናይ መስርዕ ፍቕሪ ይበሃል። ወይ ከዓ ኣነ ሕጂ ነዞም ማሕበር ብጣዕሚ እየ ዝፈትዎም፣ ወዶምን ጓሎም። እዚ ሕጂ ፍቕሪ ማሕበር እዩ ዝበሃል። ናይ ሙስሊም ድማ ፍቕሪ ሰብኣይን ሰበይቲ ዘይኮነ እዚ ፍቕሪ ግሩፕ እዩ ዘሎ እምበሪ፣ ፍቕሪ እዚ ኣይበሃልን። ፍቕሪ ዝሙት። መሓመድ። ስለዚ ኣነ እንታይ ክብለኩም ደልየ፣ እዚ ኢሉና ኢልኩም ትባሳጨው ተኮይንኩም ኣፍንጫኹም ንኸስጎ ኢለ ቅድሚ ሕጂ። ኣነ ሓሰይ ኮንኩ ንዛረበኩም ዘለኹ። ሕጂ እውን ጽባሕ እውን ክንነግረኩም ከምታ መጽሓፍ ቅዱስ ጀሚርኩም ኣፍንጫኹም ምስ ተባሃልኩም ስቕ ዝበልና ዝገደፍኩማ ነዘን ኮራኹርኩም ድማ ስቕ ተዘየቢልኩመን ኣነ እብለኩም ኣለኹ። ደም ስጋ ትሸይን ኢና ክንዛረበኩም። እቲ ብኡ ዘሎ ጸያፍ ናይ ደቂ ኣንስትዮ ጽባሕ ጽባሕ ይዘልኩም ክመጽእ እየ። እስልምና ብጣዕሚ እዩ ዘኹርዐኒ። ሸውዓተ ኣንስቲ፣ ሸሞንተ ኣንስቲ እቲ ምሳይ እንተሓዲሩ ትብል ዘላ፣ ገና ገና ሜራን ጠቕሊልኪ ተራኸቢ ዝብል ኣሎ፣ ክምጸልኩም እየ። ዕንጨይቲ ጸሪባ ክትራኸብ ይፍቀዳ እዩ ዝብል። ብመቐመጫ ክትራኸብ ይፍቀዳ እዩ ዝብል። ንወዲ ተባዕታይ ብልዕቲ ክትስዕሞ እያ ይፍቀዳ እዩ ዝብል። እዚ ብምሉእ ከዓ ክምጸልኩም እየ። እተን ደቂ ኣንስትዮ ግስሩጥ ምዃኑ ክርደአኩም። ስለዚ ተረጋግኣ፣ ዘይፈለጥክንኦ መጽሓፍ ሒዝክን ሃተፍተፍ ኣይትበላ። ሰኣን ፍልጠት ተኾይንኩ ጌርክዮ እግዚኣብሔር ይቕረ ይበለልኪ። እንተዘይኮይኑ ግን ነታ ብደም ክርስቶስ ዝነጽሀት ተዋህዶ ክርስትያን ጓል ኣንስተይቲ ክንድዚኣ ኢልኪ ክትዛረቢ፣ ኣነ ሓዋ፣ ኣነ ኣቦኣ፣ ኣነ በዓል ቤታ ከለዉ ንስኺ ገስረጥ ኣየፍቅደልክን እየ እዩ ናተይ መልሲ። ከምቶም ኣብዚ ዘለዉ ሓቅኺ ሓቅኺ ኢሎም ዝኸዱ ከምኡ ይፈቕደልኩም እየ ኣነ። ክርስትያን ሰበይቲ ኣዝያ ክብርቲ እያ። ዋላ እንተትዝሙ እኳ፣ እንተትዝሙ ብስጋ እዳ ወዲቓ እምበር ብስጋን ደማን ናይ ክርስቶስ እዩ። ኣይትፈልጡን መጽሓፍ ቅዱስ ከምዚ ይብል፣ "ይትሃብዎም ቅዱሳት ለከለባት፣ ቅዱስ እንጀራኹም ንኾራኹር ኣይትሃቡ" ዝብል ንክርስትያን እኮ እዩ። እታ ደማ፣ እታ ስጋ ብምልእታ ናይ ክርስቶስ እያ፣ ናይ እግዚኣብሔር እያ። ብዘይፍላጣ እኳ እንተትወድቕ ኣዝያ ክብርቲ ፍጥረት እያ። ሙስሊም ከተኢልኩምኒ ምስልምና ይሕመሙላይ። ከም ክርስትያን ግን ኣይኮነትን። ኣይተጠመቐትን እያ። ናይ ዘለኣለም ህይወት የብላን። እታ ማዕተባ ኣሲራ ጎንበስ ኢላ ናብ ወላዲት ኣምላኽ ትጉንበስ ኣደ ንስኻትኩም ክትጸርፏ ክንድዚኣ ዝፈቕደልኩም ፍጡር የለን። ሞት ይቐድመኒ። ኣደይ ተጻሪፋ፣ ቤተ ክርስቲያን ተጻሪፋ፣ መጽሓፍ ተዋሪዱ ከይደ እንድሕር ኮይነ እንታይ ክርስትና ይጠቕመኒ? እንታይ ይጠቕመኒ? ዋ፣ እቲ ግዜ ግዳ ኣኺሉ ኣነ ንስኹም ንፈላለ እዩ። ጠቕላላ ሰሴፍካ ሒዝካ ይኸውን። ስለዚ እዛ ስደትኩም ብሰላም ምውዳእ እዩ ዝሓይሽ። እንጀራ ተኾይኑ ምጺእኩም ናይ እንጀራኹም ተዛረቡ። እንተዘይኮይኑ ግን ንማንም ኣደ፣ ንማንም ጓል ኣንስተይቲ ክርስትያን ኮይና እንተወደቐት እኳ ተነስሐ ክንብላ ደኣ እምበር ማንም ሙስሊም መጺኡ ክጸርፋ ከዋርዳ ኣይንፈቕደልኩም። ክርደኩም ኣለዎ ማለት እዩ። ስለዚ ኣንቃዕሪርኩም ወሓጥዎ። እዚ ከምቶም ካልኦት ጽቡቕ ገበርክየ እናተን ሂብክየን ዝብሉ ከምኡ ይኮነን። ናተን ዝበሃል ዝሃበን የለን። እንታይ ከ ኮይና፣ እንታይ ኣጋጢምዋ ይኸውን ካልእ ከይዳ ኢለ ደኣ ኣነ ቀሪበ ዘዘራርባ እምበር ጽልልቲ ወይ ኣእምሮ ስለ ዝሰሓተት ኣይኮነትን። ሰብ እያ፣ ኣእምሮ ኣለዋ፣ ኣመዛዚና እያ ኣብኡ ወዲቓ። እንታይ ኮይና ወዲቓ ኸ ናታ ሪዝን ኣለዋ። ሓዋ ገፊዕዋ ኸውን፣ ተሸጊራ ትኸውን፣ ወይ ወዲቓ እሞ ድሕሪ ምስ ጠነሰት ውላድ ደርብየ ካብ ዝኸይድ ኢላ ትነብር ትህሉ። ስለዚ በዚ ስለ ዝኾነ እተን ሙስሊም ኣሕዋትና ኣፍክን ጠርፋ፣ ቀዳድ ኣፍክን። እንዲያም ገርመኩም ሕማቕ ሕማም እንተመፂኡ ንዓኹም ዝሕዘኩም። ስለምንታይ HIV ዘይሕዞም ንሙስሊም? ስለምንታይ ዘይሕዞም? ሸውዓተ ኣንስቲ እንዳኣተዉ ንክርስትያን ጥራይ ዝሕዞም። ንጹሃን ስለ ዝኾኑ እኮ እዩ። ንክርስትያን ሓንቲ መዓልቲ ተጋሚ ትሕዞ። ነቲ ሙስሊም ግን ህይወት ሙሉእ ኣብኡ ተኣሊኹ ንሲኦል ስለ ዝወርስ እኮ እዩ። ተረዲእኩም ዘሎ? እንታይ ኣብ ምድሪ ምስቓይ ኣድልዎ? ሲኦል ኮይኑ ክሳቐ እንዲ እዚ ደኣ። ኣዋዕ፣ እዚኣ ኢና ክንብለኩም ደሊና። ንሕና እቶም ኣብ ኤርትራ ዘለዉ ሙስሊም ክቡራት እዮም። ቁርኣን ዝፈልጡ ይኮኑን፣ ብሕገ ልቦናኦም ተገዚኦም። ኩላትኩም መንእሰያት ትግርኛ ሓገዝኩም የድልየና ኣሎ። እዛ ኣብ ታሕቲ ትርእይዋ ዘለኹም ጓል፣ ጓል ዓፋር፣ ንደቂ ትግርኛ ጸሪፋተን ሸራሙጥ ኢላተን። ናብ ሕጊ ከነቕርባ ግን ስማን ትነብረሉ ዘላ ዓድን ኣገዳሲ እዩ። ብዙሓት መንእሰያት ተኣኪብና ኣለና ኣብ ሕጊ ከነቕርባ። ናትኩም ሓገዝ ዘድልየና እንታይ እዩ? ስማን ትነብረሉ ዓድን። ኣቦታትና ሓደ ጭርሖ ነይርዎም። ኣዴኻ፣ ሰበይትኻ፣ ጓልካ፣ ሓፍትኻ ወይ ድማ ሃገርካ በዚአን ተመጺኦምኻ ክሳድካ ንኻራ። ሞት ይመርጹ ማለት እዩ። ነዛ ጓል ቅተልዋ፣ ጨፍጭፍዋ ገለ ኣይኮንኩን ዝብል ዘለኹ። ኣብ ሕጊ ከነቕርባ ኢና። ብዝኾነ መንገዲ ኣብ ምዕራባውያን ሃገራት ትነብር ተኾይና ብሕጊ ከነቕርባ ኢና። ኣብ ሃገራት ኣዕራብ እንድሕር ኮይና ብሕጊ ክንፍትኖ ኢና። እንድሕር ዘይከውን ኮይኑ ድማ ብኻልእ መንገዲ ክንከዶ ኢና። ምኽንያቱ እዛ ሰብ እዚኣ ካልኦት ብሄራት ክጽረፉ ከሎ ኣነ ብውልቀይ ዓገብ ይብል ነይረ። ኣብ ኣደይ፣ ኣብ ሓፍተይ፣ ኣብ ሰበይተይ፣ ኣብ ጓለይ ምስ መጸት ግን ዝኾነ ሰብ ዓገብ ዝብል ኣይረኣኹን። ዓገብ ተባሂሉ ጥራይ